بقول تعبني انت رخيبه انا عامل
ዝኸበርኩም ኣሕዋትን ኣሓዋትን እግዚኣብሄር ኣምላኽና ነዚ መዓልቲ እዚ ንዝሃበና እናመስገና እቲ መድሓይና የሱስ ክርስቶስ ከምዚ ክንሰምዖ ዝፀናሕና ኣብ መዝሙር ምእንቲ ናይ ነፍሲ ወከፍና ድሕነት ዝተሰውአን ዝሞተን ድሕነት ዘልበሰና ካብ ሓጢኣትና ነፃ ዝገበረና ኣምላኽና እናዘከርና በዚ ነግሆ እዚ ብፍላይ ዝናይ ሎሚ ቃል ኣምላኽ ብሰብ ምእንቲ ክትረኣዩ ኢልኩም ፅድቅኹም ከይትገብሩ ተጠንቀቁ እንተዘይኮይኑ ካብቲ ኣብ ሰማይ ዘሎ ኣቦኹም ዓስቢ የብልኩምን ዝብል ቃል እናስተንተና እምበኣር ኣብ ቅድሚኡ ቀሪብና ክንፅሊ እግዚኣብሄር ልባትና ክንከፍተሉ መንፈስ ቅዱስ ክንፅውዕ እሞ ክንልወጥ ብሓቂ ሓቀኛታት መሰኻኽር ክርስቶስ ኮይና ኣብዚ መዓልቲ እዚ ክንርከብ ናብኡ እንምለሰሉ ኣብ ፍቅሩ እንጓዓዘሉ ብምሕረቱ እንቕበለሉ መዓልቲ ክገብረልና ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ኦ እግዚኣብሄር ኣምላኸይ ስለዝፈጠርካኒ ናብ ክርስትና ስለዝፀዋዕኻኒ በብዓይነቱ ጉሁድን ስውርን ረድኤትካ ስለዝሃብካኒ በዛ ለይቲ ሓሊኻ ካብዛ ሰዓት እዋን እዚኣ ስለዘብፃሕኻኒ እመስግነካ ኣለኹ። ኦጎይታ በዛ መዓልቲ እዚኣ ክሕዝነካ ካብ ዝኽእል ኩሉ ሓሊኻ በቲ ዓብዪ ሕያውነትካን ምሕረትካን ንዓኻ ኣብ ዘሕጉስ ፅቡቅ ግብሪ ጥራይ ከም ዝርከብ ትገብረኒ ምእንቲ ናይ ፍቑር ወድኻ መድሓይና የሱስ ክርስቶስ ትሩፋት ናይታ ኣደ ወድኻ ድንግል ማርያም ጸሎትን ናይ ሓላውየይ መልኣኽ ኣማልድነትን ስጋ ዝለበሰ ዘለኣለማዊ ቓልካ ንዝመሃረኒ ጸሎት እናደገምኩ ናባኻ ክቐርብ ኣለኹ። ኣቦና ኣብ ሰማይ ትነብር ስምካ ይመስገን፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን፣ መግቢ ዕለትና ሎሚ ሃበና፣ ዝበደልናካ ቅረበለልና ንሕና እውን ንዝበደሉና ይቕረ ከም እንብል፣ ኣብ ፈተና ይተእትወናን ካብ ክፉ ኣድሕነና፣
ከመይ መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ሰላም ንዓኺ ኦማርያም ጸጋ ዝመልኣኪ እግዚኣብሔር ምሳኺ እዩ። እንካብ ኣንስቲ ዝተባረክኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓናን ንሃጣን ንሕጅን ብጊዜ ሞትናን ኣሜን። ክበርኩም ኣሕዋትን ኣሓትን ከምቲ ዳዊት ዝብሎ ዝዝምር ድርብ ይጽሊ። ስለዚ ናብ እግዚኣብሔር ኣምላኽና ናይ ሎሚ መዝሙረ ዳዊት ምዕራፍ 119 ካብ 137 ዘሎ ጀሚርና ምስ ዳዊት ሓቢርና እምበኣር ንእግዚኣብሔር ኣምላኽና መዝሙርና ክነብፅሕ። ኦ እግዚኣብሔር ንስኻ ጻድቕ ኢኻ፣ ፍርድኻ ድማ ቕኑዕ እዩ። እቲ ዝሃብካና ሕጊ ኣዝዩ ቕኑዕ ሓቅን እዩ። ጸላተይ ንቓልካ የፍርስዎ ስለ ዘለዉ ቁጣዓይ ከም ሓዊ ይነድድ ኣሎ። ቃልካ ኣዝዩ እሙን እዩ፣ ኣነ ባርኻ እውን ኣፍቅሮ እየ። ኣነ ንኡስን ንዕቕን እየ፣ ትእዛዛትካ ግና ኣይርሳዕኹን። ጽድቅኻ ዘለኣለማዊ እዩ፣ ሕጊኻ ኩሉ ግዜ ሓቂ እዩ። መከራን ሽጋርን ረኸበኒ፣ ትእዛዛትካ ግና ደስታ እዩ። ቃልካ ኩሉ ግዜ ቕኑዕ እዩ፣ ኣእምሮ ሃበኒ እሞ ህይወት ብህይወት ክነብር እየ። ኣቦና ኣብ ሰማይ ትነብር፣ ስንካይ መዝገን መንግስትኻ ትምፃእ፣ ፍቓድካ ኣብ ሰማይ ከም ዝኾነ ከምኡውን ኣብ ምድሪ ይኹን። መግቢ ዕለትና ሎሚ ሃበና፣ ዝበደልናካ ይቕረ በለልና፣ ንሕና እውን ንዝበደሉና ይቕረ ከም እንብል፣ ኣብ ፈተና ይተእትወና ካብ ክፉ ኣድሕነና፣ ከመይ መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ሰላም ንዓኺ ኦማርያም ጸጋ ዝመልኣኪ እግዚኣብሔር ምሳኺ እዩ። እንካብ ኣንስቲ ዝተባረክኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓናን ንሃጣን ንሕጅን ብግዜ ሞትናን ኣሜን። ጸሎት ሃይማኖት ሃዋርያ ዝደረስዎ ኣምን ብእግዚኣብሔር ኣቦ ኩሎ ዝኽእል ሰማይን ምድርን ዝፈጠረ ብጎይታና የሱስ ክርስቶስ ሓደ ወዱ ንሱ መንፈስ ቅዱስ ተጠንሰ ካብ ድንግል ማርያም ተወልደ ተሳቐ ኣብ ትሕቲ ስልጣኑ ንጲላጦስ ጴንጤናዊ ተሰቕለ ሞተ ተቐብረ ናብ ሲኦል ወረደ ብሳልሳይ መዓልቲ ካብ ሞት ተንስአ ናብ ሰማይ ዓረገ ኣብ የማን ትኩሉ ዝኽእል እግዚኣብሔር ኣቦ ተቐመጠ ድሕር እውን ንዘለውን ንዝሞቱን ክፈርድ ይመጽእ ንኣምን መንፈስ ቅዱስ ብቅድስት ቤተክርስትያን ካቶሊካዊት ናይ ቅዱሳን ስታፌ ናይ ሓጢያ ስሬት ናይ ሙታን ትንሣኤ ናይ ዘለኣለም ህይወት ኣሜን። ኦ ዘለኣለማዊ ኣቦ ምእንቲ ካሕሳ ሓጢያትናን ናይ መላእ ዓለምን ናይ ብዙሕ ዝፍቶ ወድኻ ጎይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። ምእንቲ ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና። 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 ምእንቲ ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና።
ኦን ዘለዓለሙ ኣቦ ምእንቲ ኻሳ ሓጢአትናን ናይ መላሕ ዓለምን ናይ ብዙሕ ዝፍቶ ወድኻ ጐይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። ብምሉእ ልበይ እምህለል ኣለኹ። እግዚኣብሔር መልሰለይ፣ ኣነ ኸዓ ስርዓታትካ ክሕሉ እየ ናባኻ እምህለል ኣለኹ። ኣድሕነኒ፣ ኣነ ድማ ሕግታትካ ክሕሉ እየ ቅድሚ ወጋሕታ መጽአ እእው ኣለኹ። ከም ቃልካ ኸዓ ብተስፋ እጽበ ኣለኹ። ዝኸበርኩም ኣሕዋትን ኣሓትን ኣብዘን ዝስዕባ ጸሎትና ክኣምበኣር ምብቲ ክንዝምሮ ዝጸናሕና ብወጋሕታ ኣብዚ እዋን እዚ ናብኡ ቀሪብና ቃሉ ኣብ ነስተንትነሉ ኣብ ንጽልየሉ ጊዜ እግዚኣብሔር ኣምላኽና እቲ ዘድልየና ጸጋታት ብተስፋ ከም እንጽበይ ክገብረና ቃሉ ዘይሕሱ እሙን ኣምላኽ ፍቃር ኣምላኽ እዩ ዘለና እሞ ከም ዝምልሰልና እናኣመና ነፍሲ ወከፍና እቲ ዘድልየና ጸጋታት ኣብ እግዚኣብሔር ኣምላኽና ክነቕርቦ እግዚኣብሔር እውን እነቕርቦ ሕቶን እነቕርቦ ጸሎትን እነቕርቦ ድሌትን ሃረርታን ልመናን ተቐቢሉ እቲ መልሲ ክህበና ናብኡ ክንጽሊ ምእንቲ ስቓይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና። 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 ኦ ዘለዓለሙ ኣቦ ምእንቲ ኻሳ ሓጢአትናን ናይ መላሕ ዓለምን ናይ ብዙሕ ዝፍቶ ወድኻ ጐይታና የሱስ ክርስቶስ ስጋን ደምን ነፍስን መለኮትን እቕርበልካ ኣለኹ። ንቓልካ ኸስተንትንስ ሙሉእ ለይቲ ነቒሐ ኣሓድር። ኦ እግዚኣብሔር መሓሪ ኢኻ እሞ ጸሎተይ ስማዕ፣ ከም ቃልካ ብሂወት ኣንብረኒ። እቶም ንሕግኻን ዘይሕልው ብሕሰም ዘሳጉጉኒ ሰባት ይቐርቡና ኣለው። ኦ እግዚኣብሔር ንስኻ ግና ቀረባ ኢኻ፣ ኩሉ ትእዛዛትካ ከዓ ሓቂ እዩ። ካብ ጥንቲ ጀሚረ ስርዓታትካ ፈለጥኩ፣ ንሱ ንዘለዓለም ክነብር ኢልካ ተኸልካ እዮም። ኣብዚ ጸሎት እዚ እውን ዝኸበርኩም ኣሕዋትን ኣሓትን እግዚኣብሔር ኣምላኽና ዝሰምዕ ኣምላኽ፣ ዝምልስ ኣምላኽ፣ ዘፍቅር ኣምላኽ፣ ዝምሕር ኣምላኽ እዩ ዘለና እሞ ንኹሉ ኣብቲ መዓልታዊ ህይወትና ካብቶም ትእዛዛት እግዚኣብሔር ርሒቕናሉ ኣብዝደኸምናሉ ሎሚ ጸሎትና ሰሚዑ እግዚኣብሔር ንነፍሲ ወከፍና ምሕረቱ ክልግሰልና ብምሕረቱ ክትዓረቐና ኣብ ፍቕሩን ኣብ ሕቕፉን ክቐምጠና መዓልትና እውን ብሰላም ብሓጎስ እንጓዓዘሉ ጸጋ ክህበና እናሓሰብና ክንጽሊ። ምእንቲ ስቓይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና። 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 ምእንቲ ስቓይ ዝመልኦ ሕማማቱ
ንዓና ንመላእ ዓለምን መሓረና። ምን ስቓይ ዝመልኦ ሕማማቱ ንዓና ንመላእ ዓለምን መሓረና። ምን ስቓይ ዝመልኦ ሕማማቱ ንዓና ንመላእ ዓለምን መሓረና። ምን ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና። ምን ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና። ኦ ዘለኣለሞ ኣቦ ምእንቲ ካዕሳ ሓጢኣትናን ናይ መላእ ዓለምን ናይ ብዙሕ ዝፈቶ ወድኻ ጎይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። ሕግኻ ኣይረሳዕኹን እሞ ፀበባ ሂርኢኻ ኣናግፈኒ ጠበቓ ይኩን እሞ ተበጀወኒ ከም ቃልካ ሕያው ግበረኒ። ክናኸ ኦ እግዚኣብሔር ርሕራሕኻ ዓብዪ እዩ እሞ ከም ሕያውነትካ ብሂወት ኣንብረኒ። ዝኸበርኩም ኣሕዋትን ናሓትን ኣብዚ ጸሎት እውን እግዚኣብሔር ኣምላኽና ነቶም ንኩሎም ብዝተፈላለየ ሕማም ኣብ ቤት ኣብ ሕክምናን ኣብ ካሊእ ቦታታን ንዝሳቀዩን ኣብ ተስፋ ቁርፀት ንዝርከቡን እግዚኣብሄር ተስፋ ክህቦም እግዚኣብሄር መንፈስ ቅዱሱ ልኢኹ ከፀናንዖም እግዚኣብሄር ቆላሕትኡ ክገብረሎም ብሓቂ ከም ማርያም ፍቓድካ ይኹን ከምቲ ንስኻ ትደልዮ ይኹን እናበሉ ንሕማማቶም ንስቅያቶም ንመስቀሎም ምስቲ ሕማማትን ሞትን ስቅያትን ናይ መድሓኒና የሱስ ክርስቶስ ብምሕዋስ ኦ እግዚኣብሄር ንስቅያተይ ተቐበል። ኦ እግዚኣብሄር ስቅያተይ ሕማመይ ምእንቲ ክብርካ ይኹን እናበሉ ካብ ክርስቶስ ጎይታና ምፅንናዕ ምእንቲ ክረኽቡ ንኩሎም ነቶም እንፈልጦም ዘይንፈልጦምን ኣብ እግዚኣብሄር ኣቕሪብና ምእንቶኦም ክንፅሊ ምእንቲ ስቓይ ዝመልኦ ሕማማቱ ንዓናን ንመላህ ዓለምን መሓረና። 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 ምእንቲ ስቓይ ዝመልኦ ሕማማቱ ንሓናን ንመላእ ዓለምን መሓረና። ምእንቲ ስቓይ ዝመልኦ ሕማማቱ ንዓናን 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 ንመላእ ዓለምን መሓረና። ኦ ዘለኣለሞ ኣቦ ምእንቲ ካዕሳ ሓጢኣትናን ናይ መላእ ዓለምን ናይ ብዙሕ ዝፍቶ ወድኻ ጎይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። ክበርኩም ኣሕዋትን ናሓትን ኣብዚ ዘን ዝስዕባ ጸሎት እውን እግዚኣብሄር ኣምላኽና ንነፍሲ ወከፍና ጸጋታቱ ክዕድለና ብፍላይ ንኹሎም መንእሰያት ኣብ ዝተፈላለየ ስደትን ኣብ ዝተፈላለየ ስቅያትን ንዝርከቡ እግዚኣብሄር ሎሚ ብመንፈሱ ክበጽሖም እግዚኣብሄር ጓሶኦም ክኸውን እግዚኣብሄር ብሓቂ ሓልየቱ ከይፍለዮም ዘድልዮም ብዝተፈላለየ መንገዲ ክህቦምን ከጸናንዖምን ካብ ተስፋ ቁርፀት ወፂኦም ብተስፋ ዝጓዓዝሉ ህይወት መንፈስ ከልብሶም ንኩሎም መንእሰያትና ኣብ ዝተፈላለየ ሕማቕ ዘለውን ረዳኢ ዘይብሎምን ኣብ ጭንቅን ስደትን ዝርከቡ ንሕና ናብ እግዚኣብሄር ንጸልየሎም ነማዕቅቦም። ምእንቲ ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና። ምእንቲ ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና። ምእንቲ ስቓይ ዝመልኦ ሕማማቱ
ንዓናን ንመላእ ዓለምን መሓረና። ምን ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና። ምን ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና። ምን ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና። ምን ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና። ምን ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና። ምን ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና። ምን ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና። ቅዱስ እግዚአብሔር ቅዱስ ሃያል ቅዱስ ህያው ዘይትመውት ንዓናን ንመላእ ዓለምን መሓረና። ቅዱስ እግዚአብሔር ቅዱስ ሃያል ቅዱስ ህያው ዘይትመውት ንዓናን ንመላእ ዓለምን መሓረና። ቅዱስ እግዚአብሔር ቅዱስ ሃያል ቅዱስ ህያው ዘይትመውት ንዓናን ንመላእ ዓለምን መሓረና። ኦ ጎይታ መሓረና። ኦ ክርስቶስ መሓረና። ኦ ጎይታ መሓረና። ኦ ክርስቶስ ስምዓና። ኦ ክርስቶስ ጽን በለና። ኦ ሰማያዊ ኣብ ኣምላኽ መሓረና። ኦ መድኃኒ ዓለም ወልደ ኣምላኽ መሓረና። ኦ መንፈስ ቅዱስ ሓደ ኣምላኽ መሓረና። ኦ ቅዱስ ስላሴ ሓደ ኣምላኽ መሓረና። ኦ ካብ ከርሲ ኣብቲ ፍልፍል ምንጪ ምሕረት ኣምላኽ መሓረና። ኦ ዘይትብጻሕ ምስጢር ምሕረት ኣምላኽ መሓረና። ኦ ናይ መለኮት ዝለዓለ መግለጺ ምሕረት ኣምላኽ መሓረና። ኦ ካብ ምስጢር ስላሴ ትፍልፍል ምንጪ ምሕረት ኣምላኽ መሓረና። ኦ ብኣእምሮ ሰብን መላእኽትን ዘይትምርመር ምንጪ ምሕረት ኣምላኽ መሓረና። ኦ ናይ ኩሉ ህይወት ታሕጓስን ምንጪ ምሕረት ኣምላኽ መሓረና። ኦ ናይ ኩሉ መንክራት ምንጪ ምሕረት ኣምላኽ መሓረና። ኦ ንመላ ፍጥረታት ዓለም እትጭብጥ ምሕረት ኣምላኽ ኣባኻ ንእመን። ኦ ብስጉ ቃል ኣብ ዓለም ዝመጻኻ ምሕረት ኣምላኽ ኣባኻ ንእመን። ኦ ካብ ርሑ ቁስሊ ልበ ኢየሱስ ዝውሓስካ ምሕረት ኣምላኽ ኣባኻ ንእመን። ኦ ምእንታና ብፍላይ ከዓ ንሓጢአተኛታት ኣብ ልቢ ኢየሱስ ዝተዓወርካ ምሕረት ኣምላኽ ኣባኻ ንእመን። ኦ ንቅድስቲ ቤተ ክርስቲያን ዝመስረትካ ምሕረት ኣምላኽ ኣባኻ ንእመን። ኦ ንምስጢረ ጥምቀት ዝሰራዕኻ ምሕረት ኣምላኽ ኣባኻ ንእመን። ኦ ጎይታና ኢየሱስ ጌርካ ተዝጥቐና ምሕረት ኣምላኽ ኣባኻ ንእመን። ኣብ ኩሉ ህይወትና ተሰኒየና ምሕረት ኣምላኽ ኣባኻ ንእመን። ኦ ብፍላይ ኣብ ሰዓት ሞትና ተሓቕፈና ምሕረት ኣምላኽ ኣባኻ ንእመን። ኦ ዘይትመውት ህይወት ትህበና ምሕረት ኣምላኽ ኣባኻ ንእመን። ኦ ካብ ሓዊ ገሃነመ ነፍሳት ትስውረና ምሕረት ኣምላኽ ኣባኻ ንእመን። ኦ ብመላእኽቲ ትድነቕ ብቅዱሳን ከዓ ትጭበት ምሕረት ኣምላኽ ኣባኻ ንእመን። ኣብ ኩለን መለኮታውያን ምስጢራት ተንብር ምስጢር ምንጽሕር ምሕረት ኣምላኽ ኣባኻ ንእመን። ኣብ ኩሉ ውርደትና ተናግፈና ምንጪ ምሕረት ኣምላኽ ኣባኻ ንእመን። ኦ ናይ ተሓጓስና ምንጪ ምሕረት ኣምላኽ ኣባኻ ንእመን። ኦ ካብ እምንቲ ናብ ህላዌት ፀዋዕኻና ምሕረት ኣምላኽ ኣባኻ ንእመን። ኦ ንዘሎን ንዝመጽእን እትሽልም ምሕረት ኣምላኽ ኣባኻ ንእመን። ኦ ንኹልና ናባኻ ዘስጠምካና ምሕረት ኣምላኽ ኣባኻ ንእመን። ኦ ንኹሉ ተስፋ ዝቆረጸ ልቢ ተጸናነ ተፈታዊ ምሕረት ኣምላኽ ኣባኻ ንእመን። ኦ መዕረፊ ኣልባብን ሰላም ድንጉጻትን ዝኾንካ ምሕረት ኣምላኽ ኣባኻ ንእመን። ኦ ተስፋ ኣብ ዘይብሉ ተስፋ ትህብ ምሕረት ኣምላኽ ኣባኻ ንእመን። ኦ ሓጢያት ዓለም እትድምስስ በጊዕ እግዚኣብሔር ይቕረ በለልና።
ኦ ኃጢአት ዓለም እትድምስስ በጊዕ እግዚአብሔር ስምዐና። ኦ ኃጢአት ዓለም እትድምስስ በጊዕ እግዚአብሔር መሐረና። ኦ ምሕረትካ ደረስ ዘይብሉ መዝገብ ርሕራሕኻ ዘይውዳእ ዘለዓለማዊ ኣምላኽ ኣብ ጽንኩር እዋናት ክንዲ ትብዓት መስኣንን ተስፋ ምቑራጽን ብዓብዪ እምነት ኣብ ትሕቲ ፍቕርን ምሕረትን ዝኾነት ቅድስት ፍቓድካ መታን ክንሓድር ቆላሕታ ሕያውነትካ ኣባና ምሕረትካ እውን ኣብዝሓልና ኢኻ ኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን ከም ዝነበረ ኸዓ ንወትሩ ንዘለዓለም ዓለም ተቐይሩ ዓለም ክትብል ቅድም ናተይ ነይሩ ሕጂ ግን ካብ መፍንጠር ኣምሊጡ ናዋ የሱስ ኮይኑ ፍጹም ጸላዊቱ ይካትሕለፎ ሕይወተይ ከም ባሓደሺ ሰራሕ ውሽተይ ዝኸበርኩም ኣሕዋትን ኣሓትን እግዚኣብሔር ኣምላኽና ደጊምና ነዚ ንዝሃበና እናመስገና ሕጂ እውን ብቓሉ ናብኡ ክንቀርብ ከምቲ ወትሩ እንዝምሮን እንደግሞን ቃልካ ንስጉምተይ መብራህቲ ንመንገደይ ብርሃን እዩ መብፅዓይ ክፍፅም እየ ነቲ ቕኑዕ ትእዛዝካ ድማ ክሕልዎ እየ። ሕጊኻ ሓጎስ ልበዩ ናይ ዘለኣለም ርስተይ እውን ንስ እዩ ንሕጊኻ ክሳዕለት ሞተይ ክሕልዎ ዓቂደ ጀሚረ ኣለኹ እናበልና እግዚኣብሔር ኣምላኽና መዓልትና ክባርኽ መዓልትና ብቓሉ ክመርሕ ናብኡ ብትሕትና ክንቀርብ መንፈስ ቅዱስ ንልባትና ክበፅሕ ክቕይርን ብሓቂ ኣብ ቃሉ እሙናት ኮይንና ምእንቲ ክንርከብ እግዚኣብሔር ኣምላኽና ነቲ ኣብ መስቀል ዝወዓለ ክርስቶስ ጎይታና ሕጂ እውን ንነፍሲ ወከፍና ብፀጉኡ ካብ ኩሉ ሓጢአትና ነፃ ከውፃና እናሓሰብና እምበኣር ብቓሉ ናብኡ ክንቀርብ ካብ ወንጌል ማቴዎስ ምዕራፍ 6 ካብ 1 ስጋብ 6 ከምኡ እውን ካብ 16 ስጋብ 17 ብሰብ ምእንቲ ክትረኣዩ ኢልኩም ጽድቅኹም ከይትገብሩ ተጠንቀቑ። እንተዘይኮነ ካብቲ ኣብ ሰማይ ዘሎ ኣቦኹም ዓስቢ የብልኩምን። እምበኣርከ ንስኻ ክትምጽእ ከለኻ እቶም ግቡዛት
ብሰብ ምእንቲ ክነኣዱ ኣብ ናይ ኣይሁድ ኣባይቲ ጸሎት ዓበይቲ መንገድታትን ከም ዝገብርዎ ኣብ ቅድሞኻ መለኸት ኣይትንፋዕ ዓስቦም ከም ዝተቐበሉ ብሓቂ ብሓቂ ይብለካ ኣለኹ። ንስኻ ግና ምጽዋትካ ብሕቡ ምእንቲ ክኸውን ክትምጽወት ከለኻ የማነይትኻ እትገብሮ ጸጋምካ ኣይትፍለጦም። እቲ ብስውር ዝርኢ ኣቦኻ ድማ ብግልጺ ክፈድየካ እዩ። እቶም ግቡዛት ብሰብ ምእንቲ ክረኣዩ ኣብ ናይ ኣይሁድ ኣባይቲ ጸሎትን ኣብ ቀዳናታት መገድን ደው ኢሎም ክጽልዩ ይፈቱ እዮም እሞ ክጽልዩ ከለኹም ከምኣቶም ኣይትኹኑ። ዓስቦም ከም ዝተቐበሉ ብሓቂ ብሓቂ ብለኩም ኣለኹ። ንስኻ ግና ክትጽልይ ከለኻ ናብ ቤትካ እቶም፣ ማዕጹኻ ዓጺኻ ናብቲ ብስውር ዘሎ ኣቦኻ ጸሊ። እቲ ብስውር ዝርኢ ኣቦኻ ድማ ብግልጺ ክፈድየካ እዩ። እቶም ግቡዛት ጸመውቲ ምዃኖም ብሰብ ምእንቲ ክረኣዩ ገጾም የጸልሙ እዮም እሞ ክትጸሙ ከለኹም ከምኣቶም ጽልሙዋት ኣይትኹኑ። ዓስቦም ከም ዝተቐበሉ ብሓቂ ይብለኩም ኣለኹ። ንስኻ ግና ክትጸውም ከለኻ ከም ዝጾምካ ነቲ ብስውር ዘሎ ኣቦኻ ደኣ እምበር ንሰብ ምእንቲ ከይተርኢ ርእስኻ ቕባ፣ ገጽካ እውን ተሓጸብ። እቲ ብሕቡእ ዝርኢ ኣቦኻ ድማ ብግልጺ ክፈድየካ እዩ። ዝኸበርኩም ኣሕዋትን ኣሓትን ናይ ሎሚ ቃል ኣብ ቅድሙኡ ቀሪብና ብኸመይ ክንጸውም ብኸመይ ክንጽሊ ብኸመይ ምጽዋት ክንህብ ከም ዘለና መልእኽቱ የመሓላልፈልና። ስለዚ ከም ክርስትያን ንሕና እውን ሎሚ ክርስቶስ ጐይታና መዓልታዊ ህይወትና እዘን ሰለስተ ዓበይቲ ናይ ድሕነት መጋበሪ ክነተግብረን ኣብ ህይወትና ክነብረን ይዕድመና። ብሰብ ምእንቲ ክትረኣዩ ኢልኩም ጽድቅኹም ከይትገብሩ ተጠንቅቁ እናበለ ክርስቶስ ጐይታና ንነፍሲ ወከፍና ሎሚ የሰምዓልና። ዝኸበርኩም ኣሕዋትን ኣሓትን እግዚኣብሔር ብቓሉ ሎሚ ደጊሙ ብዛዕባ ጸሎት ብዛዕባ ጾምን ምጽዋትን ክነስተንትን ይዕድመና። ጾም፣ ጸሎት፣ ምጽዋት እቶም ኣብ ክርስትያናዊ ህይወትና ብቕድስና ንኽነብር ንኽነጽሕ ምስ እግዚኣብሔር ኣምላኽና ምስ ሓውና ምስ ገዛ ርእስና ዘለና ርክብን ሓድነትን ንኽዓቢ ዝሕግዙና መንገዲ ወይ መሳርሒ እያቶም። ብጸሎት ንእግዚኣብሔር ኣምላኽና ኣብ ህይወትና ንረኽቦ፣ ብምጽዋት ንሓውና ነዝኻ ብምሕጋዝ ንእግዚኣብሔር ንሕግዞም። ስለዚ ሎሚ ነዚ ክነስተንትን ከለና እምበኣር ነዘን ሰለስተ ዓበይቲ እግዚኣብሔር ንቅድስናና ዝህበና ዘሎ መጋበሪ ኣብ ክብሪ ክነውዕለን ክንዕጠቕ ንጽዋዕ። ንሱ ከዓ እግዚኣብሔር ኣብ ጸሎት ይረኽበና። እዚቲ ኣብ ሙሉእ ህይወትና ክነዘውትሮ ዘለና ሓቂ እዩ። ብፍሉይ መንገዲ ከዓ ነቲ ሕማማት መድሓኒና የሱስ ክርስቶስ ኣብዚ ዓለም እዚ ምእንቲ ናይ ነፍሲ ወከፍና ድሕነት ዝኸፈሎ መስዋእቲ እናዘከርና ነቲ ልዑል ኣምላክ ክነመስግን፣ ብሓጢኣትና ክንጠዓስ፣ ንስሓ ክንኣቱ፣ ሰናይ ነገር ማለት ምጽዋት ክነዘውትር ወይ ሓውና ክንረድእ ንጽዋዕ። በቲ ሕያው ዝኾነ ቓሉ ተሰኒና ምስ እግዚኣብሔር ዓሚቕ ርክብ ክንምስርት ብፍሉይ መንገዲ ሕሽኽታ እግዚኣብሔር ክንሰምዕ እግዚኣብሔር ኣምላኽና ይጽውዓና ኣሎ እሞ ሎሚ ነዚ ክነስተንትን ከለና ብሓቂ ቃልካ ንእግረይ መብራህቲ ንመንገደይ ከዓ ብርሃን እዩ እናበልና ቃሉ መሃሪ ቃሉ ንድሕነት ኣድላይ ብቓሉ እግዚኣብሔር ከም ዝረኽበና ኣብ ቃሉ ንሕና ንእግዚኣብሔር ከም ንረኽቦ ፈሊጥና ኣብዚ ኣብ ጸሎትን ምጽዋትን ጾምን ዕጡቓት ክንከውን የድሊ። ጾም እምበኣር እንታይ ይጠቕመና? ኣብ ግዜ ጾም ኣርባዓ ጥራይ ዘይኮነ ኣብ መዓልታዊ ህይወትና ምእንቲ ክብሪ ኣምላኽ ኢልና ገለ ክንሓድግ ከም ዘለና ይፅውዓና። ስለዚ ጾም ንተሓድሶ ንለውጢ ይዕድመካ።
ስለዚ ኣብ ክርስትያናዊ ሂወትካ ለውጢ ክትገብር ስጋዊ ዘይኮነ እንታይ ደኣ ልዕሊ ኩሉ መንፈሳዊ ለውጢ ንክትገብር ጾም የድሊ። እስ እግዚኣብሄር ኣምላክካ ዕሙቕ ዝበለ ርክብ ክትገብር የድሊ። ክብሪ እግዚኣብሄር ጉዕዞ ክርስትያናዊ ሂወትና ንክንምርምር ይሕግዘና። ከም ክርስትያን እግዚኣብሄር ብጾምን ጸሎትን ምጽዋትን ሰለስተ ነገር ክነማልእ ይዕድመና። እቲ መጀመርያ ምስ እግዚኣብሄር ኣምላኽና ምስ ሓውና ምስ ገዛ ርእስና ዘለና ርክብ ክነሕድስ። ለዝሕዋተይ ምስ እግዚኣብሄር ኣምላኽና ርክብ እንድሕር ደኣ ሃሊና ኣብ መዓልታዊ ሂወትና እግዚኣብሄር የሰኒየና። ኣብ መዓልታዊ እግዚኣብሄር ካብ ሓጢያት የንፅሓና። ኣብዚ መዓልታዊ ሂወትና እግዚኣብሄር ካብ ክፉ ይሕልወና ምስ ሓውና። ለዚ ናሓውና ኣብ እነፍቅረሉ ምስ ሓውና ርክብ ዓሚቕ ርክብ ቅዱስ እግዚኣብሄር ዝፈትዎ ርክብ ኣብ እንገብረሉ ብሓቂ ምስ እግዚኣብሄር ዘለና ዕምቀትን ፍቕርን ሓድነትን ከዓ ይድልድል። ልዕሊ ኩሉ ምስ ገዛ ርእስና ዘለና ርክብ ሎሚ ኣብ ሕብረተሰብና እቲ ዓብይና ዘሎ ምስ ገዛ ርእስና ዘለና ርክብ ክንዕብን ንገዛ ርእስና ክንፈልጥ ስለዘይተረኸብና እዩ። ንገዛ ርእስና ስለዘይንፈልጥ ናይ ካልኦት ኣሕዋትን ኣሓትን ንክንፈልጥ፣ ንክንኩንን፣ ንክንሓሚ፣ ንክንቅየም ንርከብ። መድሓኒና የሱስ ክርስቶስ ግን ነታ ኣብ ዝሙት ተረኺባ ኣይሁዳውያን ብዳርባ እምኒ ንክቐትልዋ ኣብ ቅድሚ ክርስቶስ ክኸስዋ ዝተረኽቡ መድሓኒና የሱስ ክርስቶስ እቲ መጀመርያ ሓጢያት ዘይብሉ እቲ ንጹሕ ዝኾነ ሰብ መጀመርያ እምኒ ይደርብየላ ምስ በሎም ኩሎም ነፍሶም ሕልነኦም ንገዛ ርእሶም ስለ ዝመርመሩን ገዛ ርእሶም ስለ ዝተተንከፉን ስለ ዝፈለጡን ሓጢአተኛታት ንሶም እውን ከምኣ ድኹማት ምዃኖም ፈሊጦም ክሃድሙ ዝተረኽቡ መድሓኒና የሱስ ክርስቶስ ነታ ሰበይቲ ኣበይ ዝኣለውቶም ዝኸስኺ ምስ በላ ግልፅ ምስ በለ ወላ ሓደ ዘየለ ምስ ረኣየ ኣነ እውን ምሕረክ ኣለኹ ኣነ እውን ኣይከሰክን እየ ኪዲ ድሕሪ ሕጂ ሓጢያት ኣይትግበር እናበለ ክርስቶስ ጎይታ ብሓቂ ምሕረት ዝሃባ ንሕና እውን ኣሕዋተይ ንገዛ ርእስና ምስ እንፈልጥ ድኹማት ምዃንና ሓጢያተኛታት ምዃንና ክንፈልጥ ኢና። ሓጢያቱ ዝፈልጥን ዝእመንን ሰብ ከዓ ኣብ ቅድሚ እግዚኣብሄር ቅዱስ እዩ፣ ብፁእ እዩ፣ ምናይ እግዚኣብሄር ምስ እግዚኣብሄር ርክብ ዘለዎ እዩ። እቲ ንገዛ ርእሱ ሓጢያት ዝፈልጥ እውን ናይ ካልኦት ሓጢያት ንክቕበል ቁሩብ ፀገም የብሉን። ስለዚ ሎሚ ገዛ ርእስና ክንፈልጥ ኣብዚ ናይ ሎሚ ቀዳማይ ንባብ እውን ዮኤል ኣብ ምዕራፍ 2:12 ከምዚ እናበለ ይዕድመና እግዚኣብሄር እምበኣርሲ ሕጂ እውን ብፆምን ብብኽያትን ብቁዝማን ብምሉእ ልብኹም ናባይ ተመለሱ፣ ክዳንኩም ዘይኮነስ ልብኹም ደኣ ቅደዱ ይብል። ምስ ናይ ሎሚ ቃል ኣምላኽ ናይ ወንጌል ክነተሓሕዞ ከለና እግዚኣብሄር መድሓኒና የሱስ ክርስቶስ እትገብርዎ ጾም፣ ጸሎት፣ ምጽዋት ሰብ ክርእልኩም ዘይኮነስ ምእንቲ ክብሪ እግዚኣብሄር ኢልኩም ግበርዎ ይብለና ኣሎ። ስለዚ ደጋዊ ዘይኮነስ ውሽጣዊ ግበርዎ ይብለና ኣሎ። ኢዮኤል እውን ነዚ እዩ ዝደግም ዘሎ። ሕጂ እውን ብጾምን ብብኽያትን ብቁስማን ብምሉእ ልብኹም ካብ ሓጢያትኩም ካብ ክፍኣትኩም ካብ ውጥቀትኩም ናባይ ተመለሱ፣ ክዳንኩም ዘይኮነ ደጋዊ ሂወትኩም ዘይኮነ እንታይ ደኣ ልብኹም ቅደዱ፣ ልብኹም ይተሓደስ፣ ልብኹም ይለወጥ፣ ልብኹም ማሕደር መንፈስ ኮይኑ ቅዱስ ኮይኑ ይረኸብ እናበለ ይሓተናን ይዕድመናን ኣሎ። ኣሕዋተይ ነዚ ብገዛ ርእስና ብሓይልና እንኽእሎ እውን ኣይኮነን። ሓገዝ እግዚኣብሄር ፀጋ እግዚኣብሄር የድልየና። ስለዚ ኢና እንፅሊ፣ ስለዚ ኢና ቃል ኣምላኽ እነስተንትን። ምክንያቱ ፀጋ እግዚኣብሄር ሓይሊ እግዚኣብሄር መንፈስ እግዚኣብሄር ኣባና ክሓድር እሞ ኣብ ጉዕዞ ክርስትያናዊ ሂወትና ሂወትና ንክርስቶስ ንእግዚኣብሄር ኣምላኽ ክብሪ ውዳሴ ኣምልኾ ዝህብ ኮይኑ ምእንቲ ክርከብ። እዚ እንታይ ማለት ይሕዋተይ ጾምና ደጋዊ ከይከውን ክርስቶስ የሰምዓልና ኣሎ። እምበኣርከ ንስኻ ክትምፅውት ከለኻ
እቶም ቅቡዛት ብሰብ ምእንቲ ክነኣዱ ኣብ ናይ ኣይሁድ ጸሎትን ዓበይቲ መንገድታትን ከም ዝገብርዎ ኣብ ቅድመኻ መለኸት ኣይትንፋዕ ዓስቦም ከም ዝተቐበሉ ብሓቂ ይብለኩም ኣለኹም። ጾምና እምበኣር ከምቶም ቅቡዛት ፈሪሳውያን ከይከውን የሰምዓልና። ኣብ ጸሎትና ጾምና ምጽዋትና ግና ኣብ ክርስቶስ ክንጥምት ኩሉ ንገብሮ ምእንቲ ክብሪ ኣምላኽ ኢልና ክንገብሮ። ንስኻ ግና ክትጽሊ ከለኻ ናብ ቤትካ እቶ፣ ናብ ልብኻ እቶ፣ ናብ እግዚ ምስ እግዚኣብሔር ልክብ ጥራይ ግበር። ማዕጾኻ ዓጺኻ ናብቲ ብስውር ዘሎ ኣቦኻ ጸሊ። ምስ እግዚኣብሔር ጥራይ ይኹን ርክብካ ይብል ኣሎ። እቲ ብስውር ዝርኢ ኣቦኻ ድማ ብግልጺ ክፈድየካ እዩ ዝብል ስምዕታ ጎይታና የሱስ ክርስቶስ ተቐቢልና እምበኣር ልብናን ሓንጎልናን ኣብኡ ነተኩር። ናብ እግዚኣብሔር ኣምላኽና ንመለስ። ናብ እግዚኣብሔር ኣምላኽና ብንስሓ ምምላስ ማለት ብምስጢራዊ መንገዲ ናብ ውሽጢ ልብኻ ብምእታው ምስ እግዚኣብሔር ሓውኻን ዕርቂ ምግባር ማለት እዩ። ለዚ ንሕና መዓልታዊ ህይወትና ዝኸበርኩም ኣሕዋትን ኣሓትን ድኹማትን ሓጢአተኛታትን ኢና። ኣነን ንስኻትኩምን ምሕረት ኣምላኽ ዘድልየና እዩ። ኣብ መዓልታዊ ህይወትና እንወድቕ ኢና፣ ብሓሳብ ብተግባራትና ብቓላትና ብኣብነትና። ምክንያቱ እቲ ባህርያዊ ስጋዊ ህይወትና ንሓጢያት ዝዕድም ስለ ዝኾነ፣ ምክንያቱ እቲ ባህርያዊ ዓለም ንዕኡ እትፅውዕ ስለ ዝኾነት። ንሕና ግን ከምቲ ንሃዋርያቱ ናይ ዓለም ኣይኮንኩምን፣ ዓለም ናይ ዓለም እንተትኾኑ ነርኩም ዓለም መፈተወትኩም ዓለም መፍቀረትኩም ዝበሎም፣ ንሕና እውን ከም ኣመንቲ ኣሕዋት ናይ ክርስቶስ ጎይታ ኢና፣ ሰብ እምነት ኢና፣ ሃዋርያት ክርስቶስ ኢና። ብትምህርትን መንገድን ክርስቶስ ምኽርን ፀዋዕታን ምዕዶን ቤተክርስትያን ክንከይዝ ተፀዋዕና ኢና። ስለዚ ሎሚ ነዚ ብምስትንታን ናብኡ ክንመለስ ጳውሎስ ናብ ሰብ ቆሮንጦስ ኣብ ካልኣይ መልእኽቱ ምዕራፍ ሓሙሽተ ከምዚ እናበለ ክፅሕፍ ንረኽቦ፣ ንሕና ናይ ክርስቶስ ኣምባሳደራት ኢና፣ ኣምላክ ከዓ ብኣና ገይሩ ይዕድም ኣሎ። ኣብ ክንዲ ክርስቶስ ኮይንና ድማ ምስ ኣምላኽ ተዓረቁ እናበልና ንልምነኩም ኣለና እናበለ ሃዋርያ ጳውሎስ ናብ ሰብ ቆሮንጦስ ይፅሕፍ። ንሕና ናይ ክርስቶስ ኣምባሳደራት ኢና። ሎሚ እውን ቤተክርስትያን ናይ ክርስቶስ ኣምባሳደር ሎሚ ንነፍሲ ወከፍና ተመለሱ እናበለ ትፅውዓና ኣላ። ንሕና ብጥምቀትና ነፍሲ ወከፍና ኣምባሳደራት ናይ ክርስቶስ ኢና። ስለዚ ንሓውና ንሓፍትና ካብቲ ክፉእ መንገዱ ካብ ውጥቆቱ ንክትስእ ብቓልና ብኣብነትና ብፍቕርና ክንመልሶ ተመለስ ተዓረቕ ክንብሎ እግዚኣብሄር ሓላፍነት ሂብና እዩ። ንሕና ብክርስቶስ ተኻፈልቲ ፅድቂ ኣምላኽ ምእንቲ ክንከውን ኣምላኽ ነቲ ሓጢያት ዘይፈለጠ ኣብ ክንዳና ሓጢያተኛ ገበሮ፣ በዚ ኢና ድሕና። ስለዚ ዝኸበርኩም ኣሕዋትን ኣሓትን ነፍሲ ወከፍና እምበኣር ብእግዚኣብሄር ከም ዝተፈቐርና ምስ ኣምላኽ ዕርቂ ክንገብር ብክርስቶስ ተሳተፍ ፅድቂ ምእንቲ ክንከውን ሎሚ እውን እግዚኣብሄር ብቓሉ ይልምነና ኣሎ። ስለዚ ነዚ ኣቦ ምሕረት ዝኾነ ኣምላኽ ብፍቕሪ ንንስሓ ንድሕነት ዝፅዋዓና ዘሎ ኣምላኽ መልሲ ክንህቦ ይግባአና። ካብዚ ናይ ሎሚ ቃል ኣምላኽ ተበጊስና ክርስትያናዊ ጉዕዞና ቀፃሊ ዝኾነ ተግባር እምነትን ኣብ መንጎ ፈጣርን ፍጡርን ዓሚቕ ዝኾነ ዝምድና ንምምስራትን ክንፅዕርን ክንሰርሕን የድሊ። ስለዚ ክርስቶስ ኣምላኽና እዚ ቃል ኣምላኽ ብምስትንታን ንነፍሲ ወከፍና ብፀሎትን ጾምን ምፅዋትን ዝተተነየ ንስሓ ክንገብር ክርስትያናዊ ህይወት ክንገብር ይፅዋዓናን ይዕድመናን። ካብ ውሽጢ ዝነቐለ ለውጢ ክንገብር ንዕደም። ህይወትና ኣብ ህይወት ክርስቶስ ክነማዕቅቦ ንዕደም። ኩሉ እንገብሮ ጉዕዘና ምርጫና በቲ ናቱ ፍቓድ ዝመልእ ክኸውን ኣለዎ። ኣብቲ እምነትናን ፀዋዕታናን እሙናት ኮይንና ክንርከብ ይፅዋዓና። እምበኣር ሎሚ ቤተክርስትያን ኣብዚ ግዜ እዚ እውን ንነፍሲ ወከፍና ናብዚ ቃል ኣምላኽ ብምስትንታን ናብ ንስሓ ምስ ክርስቶስ ዘለና ሓድነት ክነደልድል ትፅውዓና ኣላ። ጳውሎስ ቃል ምጥቃም ከምዚ እናበለ ይዕድመና።
ንሕና ናይ ክርስቶስ ኣምባሳደራት ኣምላክ ከዓ ብናይ ኣባኣና ገይሩ ይዕድም ኣሎ እቲቐዲምና ዝበልናዮ ኣኩን ክርስቶስ ኮይንና ድማ ምስ ኣምላኽ ተዓረቑ እናበልና ንእልምነኩም ኣለና። ንሕና ብክርስቶስ ተኻፈቲ ፅድቂ ኣምላኽ ምእንቲ ንከውን ኣምላኽ ነቲ ሓጢያ ዘይፈለጠ ኣብ ክንዳና ሓጢአተኛ ገበሮ እናበለ ክርስቶስ ጎይታና ጾምና ጸሎትና ብዕምቆት ንገብሮ ወትናምትን ንድሕነትና ኣድላይ ምዃኑ ፈሊጥና እምበኣር ናብ እግዚኣብሄር ኣምላኽና እንምለሰሉ እግዚኣብሄር ብኩሉ ሰናይ ነገር ክመልኣና መዓልትና ክባርኸልናን መዓልትናን ክቕድሰልናን እታ እኖና ቅድስት ድንግል ማርያም ኣብ ፀዋዕታኣ ኣብ ጾም ኣብ ጸሎት ኣብ ኩሉ እምንቲ ኮይና ኣገልጋሊት ኮይና ዝተረኸበት መራሒትናን ኣብነትናን ኮይና ንዓኣ ንክንተተለሉ ጸጋ ሓይሊ መንፈስ ቅዱሱ ንነፍሲ ወከፍና ይሃበና። መዓልትና ይባርኸልናን ይቐድሰልናን። እግዚኣብሄር ኣብዚ መዓልቲ እውን ኣብ ኩሉ እሙናት ኮይና ንጓዓዘሉ ካብ ኩሉ ክፉ ኣድሒኑ ካብ ሓጢያት ተኸላኺሉ ካብዚ ወሪ ዘሎ ሕማም ነፃ ገይሩ ንዕኡ እነምንኸሉ ንዕኡ እንወድሰሉ ንዕኡ ምልኪ ክብሪ ውዳሴ እንህበሉ መዓልቲ ይግበረልና። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ንወትሩ ዘለዓለም ኣለን ኣሜን።
تمسكني كبير تمسكني كبير